ሰላም ሰላም ተኸታተልቲ ናኦሚ ቻነል፣ እንኳዕ ብደሓን መጻኹም። ሎሚ ኣዝዩ ደስ ዘብል ኣርእስቲ ሒዘልኩም መጽየ ዘለኹ። ገለ ጠቓሚ ነገር ክትረኽብሉ እናተተስፈኹ ክሳዕ መወዳእታ መደበይ ክትከታተሉኒ ድማ ብኽብሪ ይዕድም። ሓንጎል ዘደንቕን ዝተሓላለኸን ክፋል ናይ ኣካላትና ምዃኑ ኣብ ዝሓለፈ ቪድዮታተይ ተዓዚብኩም ትኾኑ። ቀንዲ ማእከል ቁጽጽር ናይ ኩሉ ስርዓት ኣብ ኣካላትና ስለ ዝኾነ ድማ ብእተፈላለየ መገዲ ክትንከፍን ክህሰን ግድን እዩ። ሎሚ እምበኣር ኣብ ልዕሊ 80 ሚእታዊት ህዝቢ ዓለም ልሙድ ተርእዮ ኮይኑ ዘሎ፣ እንተበዚሑ ከኣ ብዙሕ ናይ ጥዕና ጸገማት ከስዕብ ዝኽእል ሕማም ኢና ክንርኢ። ስትረስ ወይ ከኣ ውጥረት ንብሎ። ስትረስ ስምዒት ወይ ከኣ ኣካላዊ ውጥረት እዩ። ሓደ ዘስግእ ኩነታት ምስ ዘጋጥም፣ ኣካላትና ምስቲ ኩነታት ተቓሊሱ ወይ ከኣ ካብቲ ኩነታት ሃዲሙ ግብረ መልሲ ንኽህብ ዝደፍእ ባህርያዊ መስርሕ እዩ። እዚ ፋይት ወይ ፍላይት ሪስፖንስ ንብሎ ስምዒት ንኣሚግዱላ ዝበሃል ክፋል ናይ ሓንጎልና ብምብርባር ንጡፍ ይገብሮ እሞ፣ ከም ውጽኢቱ ድማ ብዙሕ ለውጥታት ኣብ ኣካላትና ይኽሰት። ብቕድም እቲ ናይ ስትረስ ሆርሞን ወይ ከኣ ኬሚካል ኮርቲሶል ንብሎ ይንዛዕ። እዚ ኬሚካል እዚ ህርመት ልብና ብምውሳኽ ናብ ጮራታት ኣእጋርናን ኣእዳውናን ዝውሕዝ ደም ይበዝሕ፣ ጸቕጢ ደምና ይውስኽ፣ ኣብ ደም ዘሎ መጠን ሽኮር ብምውሳኽ ምሉእ ሓይሊ ይህበና፣ ምስትንፋስና ይቕልጥፍ፣ ህዋሳትና ድማ ትኩራት ይኾኑ። ነቲ ገጢሙና ዘሎ ኩነት ተዋጊእና ወይ ሃዲምና ክንገጥሞ ድማ ብኹሉ መዳይ ድሉው ይገብረና። እቲ ዘስግእ ኩነታት ምስ ሓለፈ ድማ ናብ ንቡር ይምለስ። ብውሑድ ዓቐን ስትረስ እምበኣር ኣገዳሲ ክፋል ህይወት ምዃኑ ተረዲእኩም ትኾኑ። እቲ ምንታይሲ ንሓደጋ ክትዳሎ፣ መዋጽኦ ክትረኽበሉን ክትተዓጻጸፈሉን ስለ ዝሕግዘካ። መዓልታዊ ክንጭነቕ ክንጅምር ከለና ግን ሓንጎልና ኣዝዩ ከቢድ ዋጋ ይኸፍል። እዚ ሕዱር ውጥረት ወይ ከኣ ክሮኒክ ስትረስ ንብሎ። ሕዱር ጭንቀት ማለት እቲ ንውጥረት ዝቆጻጸር ክፋል ናይ ሓንጎልና ብቐጻሊ ብዘይ ዕረፍቲ ንጡፍ ክኸውን ከሎ ማለት እዩ። እዚ ኸኣ ንኣካላትና ብቐጻሊ ኣብ ሓደጋ ከም ዘሎ ኣብ ተጠንቀቕ የእትዎ። ኮርቲሶል ብቐጻሊ ይንዛዕ፣ ከም ውጽኢቱ ድማ ምስ ምሕቃቕ ምግብን ድቃስን ስርዓተ ምክልኻል ሕማምን ዝተሓሓዝ ጸገማት የምጽኣልና። እቲ ዝበኣሰ ነገር ግን ሓደ ክፋል ሓንጎል ብቐጻሊ ኣብ ስራሕ ክጽመድ እንከሎ፣ እቲ ካልእ ክፋል ሓንጎል ግቡእ ስርሑ ንኽፍጽም እኹል ሓይሊ ስለ ዘይረክብ፣ ብዙሕ መዳይ ኣብ ጥዕናን ህይወትን ኣተሓሳስባን ስምዒትን ይመዛበል። ሕዱር ጭንቀት ዘለዎ ሰብ እምበኣር ብቐሊሉን ይሓርቕ፣ ዓቕሊ ይስእን፣ ካብ መጠን ንላዕሊ ጾር ይኸብዶ፣ ፍርሒ ይስምዖ፣ ሓሳባቱ ክቆጻጸር ኣይክእልን፣ ክሕጎስ ኣይክእልን። ምስ በዝሐ ኸኣ ናብ ናይ ኣእምሮ ጸገማት ከስዕበሉ ይኽእል። ሎሚ እምበኣር ጭንቀት ኣብ ኣእምሮናን ኣብ ኣካላትናን ዘምጽኦም ጸገማትን ብኸመይ ክነወግዶም ከም እንኽእልን ክንርኢ ኢና። ኣብ ኣእምሮና ዘምጽኦም ጸገማት። ናይ ምዝካር ክእለትና የዳኽም። ሓደ ካብቲ ኣብ ሃርቫርድ ዩኒቨርሲቲ ተመራመርቲ ዝተዓዘብዎ ነገር፣ ውጥረት ናይ ምዝካር ጸገም ከም ዘምጽእ እዩ። ብፍላይ እቶም ሕዱር ውጥረት ዘለዎም ሰባት ዝያዳ ከም ዝርስዑን ንጹር ሓበሬታ ከም ዘይዝክሩን ይንገር። ሓንጎል ኣብ ግዜ ውጥረት ሓበሬታ ናይ ምዝካርን ናይ ምኽዛንን ዓቕሙ ኣዝዩ ትሑት ይኸውን። ዶክተር ኬሪ ረስለር ብሕጽር ዝበለ ከምዚ ክብል ይገልጾ፣ እቲ መሰረታዊ ነገር ሓንጎል ኣብ ግዜ ጭንቀት ኣብ ናይ ምዝካር ክእለት ዘይኮነስ ኣብ ናይ ተጠንቀቕን ድሕነትን ኣገባብ እዩ ዝርከብ ይብል። ካልኣይ፣ ንዋህዮታት ሓንጎልና ይቐትሎም። ሕዱር ውጥረት ነቶም ኣብ ሓንጎልና ሓበሬታ ንምምትሕልላፍ ንጥቀመሎም ዋህዮታት ከም ዝቐትሎም እውን ኣብ ዝተገብረ መጽናዕቲ ይግለጽ። እቶም ኣብ ሓንጎል ዝርከቡ ኒውሮን ኣብ ዘይመዓልቶም ክኣርጉን ካብ ስራሕ ወጻኢ ክኾኑን የቀላጥፍ። ብተወሳኺ እውን ኣብ እዋን ውጥረት ዝፍጠሩ ሓደሽቲ ዋህዮታት ሓንጎልና ካብቲ ልሙድ ግዜኦም ብቕልጡፍ ኣብ ውሽጢ ሰሙናት ከም ዝሞቱ ይገብሮም። ግዝፍን ቅርጽን ሓንጎል ይቕይሮ። ኣእምሮና ብጻዕዳን ሓመዳውን ነገር ዝቖመ እዩ። ሓመዳዊ ነገር ውሳነ ኣብ ምውሳንን ግድላት ኣብ ምፍታሕን ከገልግለና እንከሎ፣ ጻዕዳ ነገር ከኣ ሓበሬታን ካብን ናብን የተሓላልፍ። ሕዱር ውጥረት ኣብ ዝህልወሉ እዋን፣ እቲ ንጻዕዳ ነገር ዘቑም ቀመም ካብ መጠን ንላዕሊ ክፈሪ ከሎ፣ እቲ ሓመዳዊ ነገር ግን ከም ዘይፈሪ ይገብሮ እሞ፣ ኣብ መንጎ ክልቲኦም ዘሎ ዓቐን ዘይሚዛናዊ ይኸውን። ኣብ መንጎ እዞም ክልተ ዝተፈላለዩ ክፋል ሓንጎልና ዘሎ ምምዝባል ድማ፣ ሓበሬታ ካብን ናብን ብንጹር ከይሓልፍ ይኽልክል። ኣእምሮኣዊ ዝንብዐ የስዕብ። ናይ ምዝካርን ተዘክሮ ናይ ምኽዛንን ብቕዓትና እውን ይበላሾ። ብተወሳኺ እውን፣ ሕዱር ውጥረት ነቲ ምስ ስምዒትን ተዘክሮን ምትሕሓዝ ዘለዎ ክፋል ሓንጎልና ከም ዝጭበጥን ከም ዝንእሽን ይገብሮ። ኣብ ኣካላትና ዘምጽኦም ጸገማትከ? ቀዳማይ፣ ናይ ጭዋዳታት ጸገም። ኣብ እዋን ጭንቀት ጭዋዳታት ንኣካላትና ክመጽኦም ዝኽእል ጉድኣትን ቃንዛን መታን ክከላኸሉ ብምሉእ ሓይሊ ይግተሩ። ሕዱር ውጥረት ከኣ ንጭዋዳታት ኣካላትና ብቐጻሊ ከም ዝግተሩ ይገብሮም። ጭዋዳታት ንነዊሕ እዋን ብዘይ ዕረፍቲ እንተተወጢሮም ድማ ምስኦም ምትሕሓዝ ዘለዎ ብዙሓት ዓይነት ሕማማት ይስዕቡ። ንኣብነት፣ ኣብ ከባቢ መንኮብን ክሳድን ዘለዉ ጭዋዳታት ምስ ዝግተሩ፣ ድሕሪ ግዜ ንሕማም ርእስን ሕማም መርዘንን የቃልዑና። ካልኣይ፣ ናይ ምስትንፋስ ጸገም። ስርዓተ ምስትንፋስ ንዋህዮታት ኣካላትና ኦክስጅን ብምሃብ፣ ካብ ኣካላትና ድማ ካርቦን ዳይኦክሳይድ ይጉሕፍ። ውጥረት እንተሃልዩ ከኣ፣ ከም ሕጽረት ምስትንፋስ፣ ቅልጡፍ ምስትንፋስ ዝኣመሰለ ጸገማት ከስዕብ ይኽእል። ምኽንያቱ፣ እቲ ኣብ መንጎ ኣፍንጫን ሳንቡእን ዘሎ ናይ ኣየር መገዲ ስለ ዝጭበጥ። እዚ ብፍላይ ኣዝማን ሕዱር ሕማም ሳንቡእን ዘለዎም ሰባት ናይ ምስትንፋስ ጸገሞም ከጋድዶ ይኽእል እዩ። ሳልሳይ፣ ስርዓተ ልብን ደምን። ልብን ሰራውር ደምን እቲ ንኣካላትና መግብን ኦክስጅንን ኣብ ምሃብ ብሓባር ዝዓዩ ክልተ ባእታታት ዝሓዘ ስርዓት እዩ። ከምቲ ኣቐድም ኣቢልና ዝረኣናዮ፣ ኣብ ግዜ ስትረስ ህርመት ልቢ ካብ መጠን ንላዕሊ ከም ዝውስኽ እዩ። እዚ ኣብ ግዜ ሓደጋን ንሓጺር ግዜን ኣዝዩ ጠቓሚ እዩ። ሕዱር ውጥረት ግን ንልብን ሰራውር ደምን ነባሪ ጸገም የምጽኣሎም። ምኽንያቱ ቀጻሊ ቅልጡፍ ህርመት ልቢ ከም ልዑል ጸቕጢ ደም፣ ድኻም ልቢ፣ ወቕዒ፣ ከምኡውን ነድሪ ኣርተሪታት ናይ ደም ከምጽእ ይኽእል። መዓስ እዚ ጥራይ፣ ሕዱር ውጥረት ምስ ስርዓተ መፍረን ስርዓተ መትንን ካልእ ክፋል ኣካላትን እውን ብዙሕ ጸገማት የስዕብ እዩ። እሞ እዚ ኩሉ ጸገማትን ሕማማትን ዘምጸልና እንተኾይኑ ብኸመይ ክንከላኸሎ ንኽእል? ቀዳማይ፣ ኣካላዊ ምውስዋስ። እንተወሓደ 30 ደቂቕ ንመዓልቲ ኣካላዊ ምውስዋስ ምግባር ካብ ጭንቀት ከርሕቐካ ይኽእል እዩ። ምውስዋስ ኣካላት ኣድህቦኻ ኣብ ኣእምሮ ዘይኮነስ ኣብ ነብስኻ ከም እተተኩር እዩ ዝገብረካ። እዚ ኸኣ ክትሃድእ፣ ጽቡቕ ክስምዓካ፣ ሓይሊ ክትረክብን ይሕግዘካ። ገለ ካብኣቶም ካልኣይ፣ እኹል ድቃስ። ሓደ እኹል ሰብ ንመዓልቲ እንተወሓደ ካብ 7 ክሳዕ 9 ሰዓት ክድቅስ ይግባእ። ኣድላዪ ኣብ ዝኾነሉ እውን ተወሳኺ ዕረፍቲ ምውሳድ። ብፍላይ ድሕሪ ስራሕ ዕረፍቲ ምውሳድ ሓሳባትካን ኣተኩሮኻን እንደገና ክትውድብን ንኽተደልድልን ክሕግዘካ ይኽእል እዩ። ብተወሳኺ እውን ድቃስ ምስኣን ኣመና ከም እትቁጣዕ ክገብረካ ይኽእል። እዚ ኸኣ ንጭንቀትካ ከጋድዶ። ሳልሳይ፣ ገዛእ ርእስኻ ተኸናኸን። ንውጥረት ከጋድዱ ዝኽእሉ ካብ ሓሽሽን ኣልኮላዊ መስተን ርሓቕ። ሚዛናዊ ዝኾነ ኣመጋግባ ተመገብ። ነድሪ ዘስዕቡ ከም ካፌይንን ሽኮርን ነክዮም። ራብዓይ፣ ምንጪ ጭንቀትካ ኣለሊ። ኣብ 2020 ኣብ ዝተገብረ መጽናዕቲ 83 ሚእታዊት ብሰንኪ ስራሕ፣ 72 ሚእታዊት ድማ ብሰንኪ ገንዘብ ከም ዝጭነቑ ይነግር። ምንጪ ጭንቀትካ ምፍላጥ እምበኣር ውጽኢታዊ ዝኾነ ፍታሕ ብቐሊሉ ክትረክብ ይሕግዘካ። ሓምሻይ፣ ምስ ሰባት ዘለካ ዝምድና ምድልዳል። ምስ ሰባት ዘለካ ዝምድና ኣዝዩ ዓቢ ጽልዋ ኣለዎ። ጽቡቕ ክስምዓካ፣ ክትዘናጋዕ፣ ዘይትፈልጦ ክትፈልጥን ይሕግዘካ። ምስ እተፍቅሮም ሰባት ግዜ ምሕላፍን ምዝንጋዕን ነቲ ውጥረትካ ከፋኹሶ ይኽእል እዩ። ሻድሻይ፣ ካብ ዓቐን ንላዕሊ ምስ ዝኸውን ክሕግዙኻ ዝኽእሉ ሰብ ሞያ ምልላይ። ሓገዝ ከድልየካ ከሎ ምሕታት። ሓባእ ቁስሉ ሓባእ ፈውሱ እዩ እሞ ቁስልና ኣይንሕባእ።